أماني أنا سفا وقبر حوحت بخيلة فريا كاوستاي دلو حقي عمالي أنا سفا ما ود جزا يخوني نادق ولا عاي حوحت ما يتنجز نادق ولا عاي تفلت يا أخو ده نجز أقول على المنيم للمنجرينو للمنجرينو اللي دورت أنا مناوني يبي في جوش ناتشو سجن ود حفت النوم زعينات مالتي ونشتري حق له بقى قدام إنجليزية وراو ما جرش عليه ما تو إنجليزية وراو مسوم يبيت لزنا السو بتاعنا حنقق ولا عي ود حنقق سريتي السو ده حتى يديروا ورايا سمع عندك ورايا هذا حوحات ثلاث أيام ورنيو كحاتكم كوي كاي ديم جيرو كو قعبة كوان كنا توس أماني إلى سفاسي خودي لنوزو حسنسي نواي لجمرس دورت الكوي أتا أخي حز صحاب عدم يبهم حرني على هو خيا مجلس كويو إني خرتم لبلن سقص الخيلو كاس نواي لا تايديرو ولا لا زي من اسمه أم في العالم قورات سدي إن خاكر تكون تبغى دم يبهم حرني قاتل خيل أفرح حز جلرينا الخانينا ليس خمنا ولي معلتنا قاتل وزن سيد زيني لو ما يكيا زين برزوسي نقول لك ساتشو سياسة راسك نقروتاي أنا ما نقول يا كوس بقى قريب من أول نورة ولا عيد نقرني أنا أول عابيني على ما دنك يتشالل بنطالعهم جونوسايد ፈጽሞብናል ምናምን በድሎናል እንደገና እንደዚህ ጋያንም على ما دنك يتشالل ትግራይ ህዝብ ጭንቅላት እኮ ነው ያስወጣቸው ከትግራይ ህዝብ ጭንቅላት አንሕናማ ኣብዚ ኣይከይስና ኣብይ በቃ حوحت همز ገይሩ ስቆይ ለሃምዛ ገይሩ እንት ብለበለና በስማም እፎይ የቢልና ወይ እፎይ ተደደው ጓሌ 50 ዓመት መመላእተ ታውቅና ትዳ ጻውዒት ንነበራት አባላት ፖሊስ ትግራይ ኣብ እዋን መኸተ አንጻር ጽንተት ትግራይ ዘይተሰለፉን ብሔራዊ ሓላፍነት ዘይተዋጽኡን ተባሂሎም ናብ ስራሕ ከይተመለሱ ጸንሑ ነበራት አባላት ፖሊስ ትግራይ ሕዚ ዘለዎ ጭቡጥ ዓቕሚ ንምፍላጥ ኣብ ከይዲ ስልጠና ተመዚኖም ዳግም ናብ ስራሕ ክዋፈሩ ግዚያዊ ምሕዳር ትግራይ ወሲኑ ስለ ዘሎ ኮሚሽን ፖሊስ ትግራይ ድማ ነዚ ስርዓት ቅበላ ዘተኣናግድ መምርሒ ኣዳልዩ እዚ ጻውዒት ኣቕሪበሎም ጻውዒት ተገይርሎም ዘሎ አባላት ፖሊስ ኣብ መኸተ ከይተሰለፉ ጸንሑን ናብ መኸተ ወፊሮም እውን ብዝተፈላለየ ምኽንያት ብዘይፍልጦ ዝምልከቶ ናይ መኸተ ኣመራርሓ ብውልቆም መኸተ ቋሪጾም ብምምላሶም ናብ ስራሕ ከይተመለሱ ጸንሑ ነበራት አባላት ፖሊስ ትግራይ በአካል ቀሪቦም ሪፖርት ዝገብርሉ ቦታ ኣብ ኮሌጅ ፖሊስ ትግራይ ቀጽሪ ፈለግ ዳዕሮ እንትኸውን ሪፖርት ዝገብርሉ ግዜ ድማ ኣብ ቀጻሊ ዝግለጽ ይኸውን እዚ ጻውዒት ዝምልከቶም አካላት ክሳብ እቲ እዋን ናተገበርዎ ክጸንሑ ዝድለ ነጥብታት ድማ ካብ ስራሕቲ ሞያ ፖሊስ ወጻኢ ናይ ዝጸንሑሉ እዋን ኩነታት ስነ ምግባርን ባህርን ካብ ወልፊ ዘለዎም ቁጥብነትን ዝገልጽ መረዳእታ ካብ ዝነብርሉ አካል መምሕዳር ብጽሑፍ ሒዞም ክጸንሑ ናብ ዝነብርሉ ወረዳ ቤት ጽሕፈት ፖሊስ ቀሪቦም ድማ ካብ ገበነጻ ምዃኖም ዝገልጽ መረዳእታ ሒዞም ክጸንሑ ቅድሚ ወራር እዋን መኸተ ይኹን ድሕሪ ስምምዕ ፕሪቶሪያ ኣብ ኢዶም ዝነበረ ንብረት ህዝብን መንግስትን ዘረከቡ ምዃኖም ዝገልጽ ክሪላንስ ብጽሑፍ ሒዞም ክጸንሑ ተጽቢት ይግበረሎም ነዚ ኣማሊኦም ኣብ ማእኸል መሰልጠኒ ፖሊስ ትግራይ ኣትዮም ካብ ሓደ ወርሒ ዘይንእስ ናይ ተሃድሶ ስልጠና ተዋሂብዎም ዝዛዘሙ ጥራሕ ናብ ስራሕ ከም ዝዋፈሩ እቲ ኮሚሽን ገሊጹ ኣሎ ናብ ስልጠና እንትመጹ ሒዘሞም ክመጹ ዝድለ ውልቃዊ ንብረታት ድማ ምንጻፍ አንሶላ ኮቦርታን ናውትታት ጽሬትን ንስፖርታዊ ስልጠና ዘገልግሉ ቱታን ጫማን ሒዞም ክጸንሑን ናብ ስልጠና ዝኣትውሉ ዕለት ኣብ ቀጻሊ ብተመሳሳሊ መልእኽቲ ዝግለጽ ኮይኑ ክሳብ ጉንበት 10 2017 ዓመተ ምህረት ግና እቶም ክማልኡ ዝግበኦም ተባሂሎም ቅድም ኢሎም ተዘርዘሩ ቅድመ ኩነታት እናወገንኩም ክጸንሑ ኮሚሽን ፖሊስ ትግራይ ጻውዒቱ የቕርብ